ካብ ቀውጢ ዝወልድ ለውጢ ለውጢ ዝወልድ ቀውጢ እስያስ ክንደይ ዝኸፍለካ ኢልኩም ንዝሓተትኩምኒ እወ ምኽፋልሲ ይኸፍለኒ እዩ ግና ብገንዘብ ዘይኮነ ብዓይነት እየ ዝኸፍለካ ምስ በለኒ ፈፂሙ ተሰማምዕንን ከምቲ ነቲፋና ሓዲ ዝኸፈላዩ ብዙሕ ዝፈለ ይብሉን ሳላጣ ሓምሊ ካውሎ ምፃ ጥራይ ከም ድላይ ካሎ ብዓዝሃሎ ምስ በለኒ ከምቲ ዝለመድኮ ኣመጋግባ ዝሳና ኣይኮነን በቢ ዘለናይ ጥራይ እዚ ኩሉ ጥዕና ኣለዎ ኢልና ዝበላዕናይ ሓምሊ ይኹን ካውሎ ኣብ ውሽጥና ኣሜባን ጃርድያን ፈጢሩ ይበልዓናን የባልዓናን ኣሎም ቅነታት ንዝርዳእ ድማ ናሕና ኣብ ውሽጢ ዝቓላት ኣለና ኣይትፅልእዎ ስእልኹም እዩ ሕሲብኩም ጥራይ ውሰድዎም ሕጂ እውን ምጥሚጣ ናይ ኣርባ ምንጭን ዳጣ ናይ ወላይታን ፀጊበ የመፅእ ዘለኹ እቲ ዝበላዕክዎ ቁርጢ ብብርቱዕ ሰናፊት ዝጠቐመመ ስለ ዝኾነ ምናልባት ከጉስዑ እንከለኹ ከይስረስረኩም ማስክ ግበሩ ሳይድ እስከቶም ናይ ፅባሕ ባይቶን ኣቕርበልና ገለ ምልበም እንተኾነና ፊልድ ማርሻል ድሮኔ ሓላፍነቱ ዘይተወሰነ ኤርትራዊ ብሕታ ወታደራዊ ትካል ካብ ግንባር ሰሜን ኣሜሪካ ብርክት ዝበልኩም ተኸታተልትና ብዛዕባ ግሎባል ይኣክል ብማንዛ ዘካየደ ኣኼባ ሊንክ ሃቡና ኢልኩም ኣዚዝኩምና እሽሕራይ ተሓላፈ ዝኾነ ህዝቢ እንተኣዚዙ ዳ የግዲ ኣብዚ ክልተ መዓልቲ ክንዝርግሐልኩም ኢና ኣቶ ግርማይ ዝሃብካ ርኢቶን ቅብል እዩ እንተኾነ ከምዚ ኣብ ላዕሊ ጥቐስኮ ዘዝበላዕኮ የ ዘጉሰ ጽቡቕ እንተሰሚዐ ጽቡቕ የጉሰ ሕማቕ እንተሰሚዐ ድማ ከምኡ ሮማዊ ሊግ ማርኩስ ሲሴሮ ሓደ ካብቲ ንኣማዩ ዘመናት ዘይርሳዕ ክላሲክ ዝኾነ ጥቕስታቱ ዝኾነ ሰብ ጌጋ ክፍጽም ንብር እዩ እንተኾነ እቶም ኣብድታት ጥራዮም ኣብ ዝተሸኸልዎ ጌጋ ንመውኣል ዘንገርግሩ ዘስምዕ ጥቕሲ ለጊሱ ነይሩ ኣባሓጎታትና እውን ነዚ መሳሰል ምስላታት ሲ መሊኡ ዝፈስስ ልቦና ኣውሪሶምናዮም ንሕና ግን ንገለ ወራዞት ገዲፍካ ሲ ብልቢ ዲና ካብኦም ተፈጢርና ኢልካ ትጠረጠረሉ ግዜ ኣሎም ደክዕ ከምቲ ኣቶ ግርማይ ነጋሽ ዝኣመትካዮ ሕጂ እውን እዛ ትእምርታዊት ሃገር ኤርትራ ካብዚ ንኡስ ወለዶ ጀጋኑ ምፍራይ ከም ዘይመኸነት ዘመልክቱ ብዙሓት መንእስያት ከም ዘለዋ ይኣምን እየም ኣብ ስፖርት ምህዞታት ምርምራት ፖለቲካ ናይ ምሕሳብን ምፍጣርን ክእለት ናይ ሓበሬታ ወዘተ ጀጋኑ ከም ዘለውና በቢግዜኡ እምባሕ ክብሉና ንርኢ ንሰምዕ ኢና ሻሕ ግዘ ኣስመራ ተወሊደ ኣስመራ ይዕበ እምበር መበቆል ዓድን ርስትን ጎልትን ዓውድን ዞባበሎ ኣውራጃ እውን ኣሎኒ ድምፂ ወይ ደገፍ ክረክብ ኢለ ናብ ዓዲ ናብ ኣውራጃ ዝውግነሉ ምኽንያት ግን የለን ብዘይብኡ ኸማን እዚ ህዝበይ ውሒድኒ ማኣሲ ቐሲኑ ዓዱ ተመሊሱ ከምቲ ዝደልዩ ዕቤትን ቁጠባን ልብዓትን ምስሳን ህዝብን ዝርእየሉ ኢለ ብርቱዕ ባህግለኒ እንተኾነ እዚ ኣስመራሲ ከመይ ቢልያ ብፍቕራ ጋሪዳ ክሳዕ ክንዝኣክል ኣብድታት ብላሽ ቀቢላታት ከም ዘለዎና ዓይነይን እዝነይን ጋሪዳትን ኔራ ፈፂሙ ገሪምንሎም ብርኣይ ዝበልዐ ተኸተጉሳዕ ኣለዋ እዚ ኣብ ላዕሊ ዘረእኹም ቪድዮ ፅባሕ ንጎ ኣብ ኤርትራ ኣይመፅን እዩ ኣያጋጥምን ኢሉ ዝሓስብ ሰብ እንተልዩ ፈፂሙ ኣብ ዓሚቕ ድቃ ዝተቐብረ ይክኸውን ዝኽእል እቲ እካበታት ብላሽ ቀቢላታት ዝርእዎ ዘለዉ ሓደገኛ ናይ ፅልን ቅርሕንትን ናይ ፀቢብ ኣውራጃውነትን ጥሩፍ ብሄራውነት ይኹን ሃይማኖት ወይ እውን ዋትኤቨር እወ ዋትኤቨር ዘይጥዑ እካበታት ፅባሕ ንጎ ዘውርዶ ዕንወት ብርሰት ህልቂት ዓለይታዊ ፅፅያ ኣይክህሉን እዩ ዝሓስብ ሰብ ካብ ክውንነት ኣመና ርሒቑ ዘሎ ሰብ ጥራይ ክኸውን ዝኽእል ቀቢላውነት እኮ ዘረ ዓለየ ጥራይ ኣይኮነን እቲ ኣተሓሳስባኻ ብላሽ ወይ ሕሱም ቀቢላዊ ኣተሓሳስባ ዘለዎ ወይ ባር ትራይባል ሜንታሊቲ ዘለዎ እንተኮይኑ ካብዞም ናይ ከምዚኦም ዓይነት ናይ ኣብድታት እካበታት ዝፈጠሩ ባይቶታት ከምዚ ኣብ ላዕሊ ዝረአኹሞ ብቐይቁን ዘይምፅዋር ሓሳባትን ጀሚሩ ክሳብ በቢዝሓስከያ ብጉጅለ ምጥቕቕዓን ምንቋትን እዩ ዝኸይድ እቲ ኣኼባታቶም
ከምዚኦም ዓይነት ዓጋፎክራስያዊ ስርዓታት ንኽትከል ኢልካ ዝግበር ፖለቲካዊ ምንቅስቓስ መጠረዚኦም ወይ ዝወድዎ ዩኒፎርም ደለይቲ ፍትሒ ደለይቲ ለውጢ ወዘተ ስለ ዝተሰምዮም እቲ ውፅእ ህዝቢ ፅበየ ለውጢ ድዮም ከምፅኡ ወይስ ካልእ ተኣምር ከምፅኡ ኢልካ ኢኻ ትፅበም። እስትራቴጂያዊ ኣመራርሓ ዝጎደሎ ጉርሒ ዘይብሎም ካብ ሕሉፍ ተመክሮኦም ይኹን ተመክሮ ከባቢኦም ዘይምሃሩ ስነ ልቦና ናይ ህዝቦም ፈፂሞም ዘይርዱ እቲ ዝኸፍአ ባህርያቶም ድማ ኣብ ዝወደቕሉ ጭቃ ከንገርግሩ ዝነብሩ ፈፂሞም ጌጋታቶም ኮነ እቲ ንውድቀቶም ዝዳርጎም ማይንድ ሴት ከስተኻኽሉ ዘይፍትኑ ኣዝዮም ስሱዓት ተበለፅትን ናይ ውልቃዊ ጥቕሞምን ረብሖምን ንክረኽቡ ብዋጋ ኣብዝሓ ውፅእ ህዝቢ ከሽካዕልሉ ዝፍትኑ ስቕኢልካ ምርኣይ ጽሩይ ክርዓት እዩ። ፍትሕ ኣልበነት እኮ በቶም ብላሽ ቀቢላታት ወይ ጸበብቲ ትሕቲ ሃገራዊ እካበታት ጥራይ ኮነ ዝፍፀም። ፍትሒ ክጉዕፀፅ ሃገር ክትዓኑ ንህዝብን ሃገርን ኣብ መጻእ ሓደጋ ዝፈጥር ቁመና እናረኣኻ እናሰማዕካ እንታይ ገደሰኒ ኣብቲያ የለኹ ኣብቲያ ምባል እውን ካብ ዝኸፍእ ፍትሕ ኣልቦነት የለን። ከምዚ ዓይነት ስቕታ እዩ ብስቕታ ዝትግበር ፍትሕ ኣልቦነት ተባሂሉ ዝግለጽ። ከምዚ ዓይነት ረባሽ ስቕታ ምስ ተዓዘበ እዩ ሓደ ዲፕሎማት ናይዚ ኸባቢና ሳይለንት ማጆሪቲ ዝበሃል ኣሎም ብዘይካ ምብላዕን ምሕራን ምድቃስን ወላ ሓንቲ ዘየፍሪ ኣብ ጉዳይ ህዝቡ መጻእ ሃገሩ ዘይግደስ ፈጺሞም ተበለጽቲ ኣብ ደንበ ደማሙ ዝተዓዝሙ ክብል ብምግራም ዝገለጾም። እስከ ነዘን ቀለል ዝሕቶ ንመልስ ንሕወሓት ከም እስትራቴጂካዊ መቓልስቲ ዝርእሲ ኣእምሩ ጥዒልኩም ተሓስቡ ጎፋይትሚ ሕወሓት ምስ ኢሃባ ሕወሓት ምስ ኢድዩ ሕወሓት ምስ ገሓሓት ሕወሓት ምስ ጀብሃ ሕወሓት ምስ ኦነግ ሕወሓት ምስ ኤርትራ ምስ ሶማልያ ወዘተም ዝሓለፈ ተመክሮ ብግቡእ ዘይምርብር ደንበ ይኣክል እሞ ኣብዚ እዋን እዚ እቲ ኣብ ቃልሲ ብመጠኑ ዝነበረና ምትሕጋዝ ብኻልእ ኣዕናዊ ፍጻሜታት ታሪክ ተቐቢዩስ ብቓልን ብጽሑፍን ኣንጻር መንግስቲ ኤርትራ ዘይኮነ ኣንጻር ህዝቢ ኤርትራን ሃገር ኤርትራን ኤርትራውነትን ምዝቃለስ ሓይሊ ልፍንቲ ፈጢረ ኣለዉ ክብለካ እንከሎኮ ኣንጻር ህዝብን ሰራዊትን ኤርትራ ኩናት ኣውጅልካሎ ማለት እዩ። ሕወሓት ዓቕሚ ስኢኑ እምበር ንኤርትራ ከኣቱ ዕድል እንተዝረክብ እዚ ብናይ ቀትሪ ኣዛብእ ዝለለ ወረበላ ጉጅለ ብኸመይ ዝበለ ሃነፍነፍ ንኤርትራ መመንጨታ ስዒል ዛብ ይደርዮም። ብተደጋጋሚ ከም ዝገለጽኩልኩም ኣነ ዝድግፎ ፖለቲካዊ ሓይሊ የለን ዝኾነ ንውልቀይ ዝምነዮ ስልጣን ይኹም ምንቅስቓስ የለን። ኣብ ውሽጢ ኣብ ልዕሊ ህዝቢ ዝወርድ ዘሎ ሕሰም ብተደጋጋሚ ቪድዮ ሰርሐየም ኣብዚ እዋን እዚ ሻሕ ግዜ ኣብ ቀውጡ ሕሱም ህይወት ይሃሉ እምበር ከምዚ ኣብ ኢትዮጵያ ዝረአ ዘሎ ብዓለይቲ ምብሄርን ክሳብ ብሃይማኖት ይኹም ብዞባ ዝካየድ ዘሎ ጃምላዊ ዓለይታዊ ህልቂት የብሉን። ኣብ ኤርትራ ብዝኾነ ምኽንያት ናይ ሃይማኖት ይኹን ናይ ብሄራት ግጭታትን ዓሌታዊ ወይ ኣውራጃዊ ጸቢብነት ዝሰረቱ ቅትለታት ኣይተራየን ዘሎም ሕወሓት እዚ መሻርክቲ ጎሎባል ይኣክል ኣብ ኢትዮጵያ ን27 ዓመታት ዝተኸሉ ረሳሕ ዓሌታዊ ብሄራውን ከባብያውን ኣፈላላይ እናት ኢትዮጵያ መዓልታዊ ብጅምላ ዝቕተሉ ሰላማዊ ህዝቢ መዓልታዊ ኮይኑ ንሰምዖ ንሪኦን ኣለና። ዝኾነ ኤርትራዊ ምንቅስቓስ ኣብ ልዕሊ ኢትዮጵያ ይኹን ህዝቢ ትግራይ ንሓድነት ህዝቢ ብእከይ ፖለቲካዊ ውዲት ስኒት ክዘራርግ ዘይመሬይቱ ክወርር ወይ ክግብዝ ዝጓሳጉስ ኤርትራዊ ምንቅስቓስ ርአን ሰሚዕን ኣይፈልጥን። ብኣንጻሩ ግና ካብ ሕወሓት ጀሚርካ ክሳብ ዝተፈላለያ ውድባትን ኣክቲቪስት ትግራይን ኣብ ጽዑቕ ጐስጓስ ንናይ ህዝቢ ኤርትራን ብዙሕነቱን ስኒቱን ንምዝራግ ብኣውራጃ ብብሄር ክሳብ ብልዕላውነቱ ከይተረፈ ናይ ምውራርን ምዕናውን ባህግታቶም ንኸተግሩ ብሚልዮናት ዶላራት ንኸዳዓት ደቂ ሃገር ብገንዘብ እናገዝኡ ኣውራ ነቶም ቀለም ቀመሳት ብስምሁራ ዝጽውዑ ገለ ጓሓላሉ ተበለጽቲ ዕሊታት እናዓደጉ ከመባጌ ኣንጻር ህዝቦም የሰልፎም ኣለዉ። እዚኦም እምበር በተደጋል ሕልሞም ንሕና ኢና መጻኢ ኹም ክብሉና እንከለዉ ስቑኢልና ንዕዘቦም ዘለና። ብተደጋጋሚ ከም ዝገለጽኩልኩም ኣነ ኣብ ቅድሚቶም ጀጋኑ ሰማዕታት ብስሞም ይምሕለልኩም ናይ ዝኾነ ፖለቲካዊ ሓይሊ ደጋፊ ኮንኩን ብዘይካ ፍቕሪ ህዝበይን ፍቕሪ ሃገረይን ታሪኸይን ክብርታት ባህለይን ብዘይካ ነዚ ውፅእ ህዝቢ ከምቲ ዝኸፈሎ ዋጋ ናጽነትን ሓርነትን ፍትሕን ሰላምን ኩልንትናዊ ዕብየቱን ንኽርኢ እቲ ንሱ ክዛረቦ ብሰንኪ ፍትሒ ኣልቦነት ተቐይዱ ዝነብሮ ኣብ ክንዱኡ ክዛረበሉ ድምፂ ኾነ ጥራይ ህልመይ። እዚ ንሓድ ሕዱ እንዳተሳነየ ኣብ ቀውፂ ዝነብር ዘሎ ህዝብና ንሓድ ሕዱ ዘፋርስ ለውጢ ንኸይመፅየ ዝቃለስ ዘለኹ ይፈልጥ እየ ብዙሕ ደጋፊ ከም ዘይብለይ ይፈልጥ እየ ካብ ሕወሓት ክሳብ ህግደፍ ኣንጻረይ ከም ዝቃለሱ ብፍላይ እቲ ድምፅና ንምዕፋን ብመሓውራት ሕወሓትን ፌክ ተጋሩን
ኣንጻር ዝቻነልና ዝካየድ ዘሎ ቐጻሊ ተጻብኦታት ክሳብ ክንደይ ኣምሰሉ ምዃኖምን ነቲ ኣብ ኤርትራ ዘሎ ስርዓት ብዲሞክራስያዊ ቁማና ክትክወ ዓቕምን ብቕዓትን ከም ዘይብሎም በቲ ቐጻሊ ድምፅና ንምዕፋን ዘካይድዎ ዘለዉ ክተረጋግጾ ትኽእል። እዞም ገለ ኣብ ደንበ ፍትሕ ተሰሊፍና ኣለና ዝብሉ ኣምሰሉታት ዋላቶም ገለ ብሕጊ ተመሪቕና ዝብሉ ከይተረፉ ድምፅና እምበር ድምፂ ካልኦት ክንሰምዕ ተፃዋርነት የብልናን ብዛ ዓይነት ኮንትርነትን ኣምሰሉነትን ብውርደት ክዋስኡ ክትሪኦም ዘይፈንፉነ ከይኮኑን ብዘይቀል ዓለም እቲ ኣብ ውሽጢ ኣይስማዓ ንክዛረበኩም ትደሊ እንተኾንኩም ግሶሞ ተሓሶሞ እቲ ኣብ ኣክል ተጠኒሱ ዝነበረ ናይ ለውጢ ሓይሊ ከይተወልደ ኣማህፀን እንከሎ ሞይቱ እዩ። ስለዚ ካልእ ጥዑይ ጥንሲ ስለ ዘድሊ ኣብ ውሽጢ ዝቆልዐ ቆልዓ ካብ ንፅበም ኣብ ፅሩይ ማህፀን ረሳሕ ማንካ ናይ ህወሓት ዘይተንከፎ ሪል ኤርትራዊ ማህፀን ሓድሽ ዘይተደቐለ ናይ ወደባት ዘርኢ ኣብ ንዓና ዝመስል ዘብቁል ማህፀን ኤርትራዊ ዘርኢ ክጥነስ ኣለዎም። ካብዚ ሓሊፉ ደንበ ፍትሒ ጋማ ናብ ዘይምትእማን ሒዝካ ትበፅሖ ሸቶ ከምዚ ኣብ ቪድዮ ዝረአኹሞ ባይቶታች ብላሽ ቀቢላም ብህዝቢ ዝሃበኩም ወንበር ንሓድሕድኩም ብጉስጢ ብሴድያም ብቴስታን ብካልቾን ብደናጉላን ብቤትሮን ንኽትፋጉ ኢልና ባይታ ኣይነጣጣሕልኩምን ኢና ድሮን ካብ ዕርድታት ሰሜን ኣሜሪካ